እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ድማ ኩሉ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ስለዚ ኩላትና ኣነ ደው ደኣ በሉ፣ ደው ደኣ በሉ። ሎሚ ሴደ መጽእ ዘሎ ሰንበት ዳንኤል ሴዲ ኣብዚ ትዘርግሕ። ምርኩስ ጥራይ ኣምጽእ። ኩሉ ሰብ ምርኩስ ሒዙ ደው ኢሉ ቃል ኣምላኽ ክሰምዕ እዩ። ኤፌሶን ምዕራፍ 4 ከነውጽእ ኢና እሞ፣ ሓቂ መሲልዎ ኸዓ ከማኽ ደብረ ዳንኤል ቀሊል ሰብኣይ መሲልኩም እዩ። ኤፌሶን ራብዓይ ምዕራፍ ነውጽእ። ካብ 17 ኣትሒዝና ክሳዕ 24 ዘሎ ምስ ኣንበብና፣ ሎሚ ክልተ ጥቕሲ ርኢና ክንከይድ ኢና። እምበኣርሲ፣ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ፣ እዚ እብል፣ ብጎይታ እምስክር ኣለኹ። ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ፣ ካብ ህይወት ኣምላኽ ርሒቖም፣ ድንዙዛት ኮይኖም እውን ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ። ንስኻትኩም ግና ንክርስቶስ ከምዚ ጌርኩም ኣይተመሃርኩምዎን። እታ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተምሂርኩምዋን እንተኾንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ኩላህና ንጸሊ። ሰማይን ምድርን ዝፈጠርካ ብሩኽ እግዚኣብሔር ኣምላኽና፣ በዛ ዕረፍቲ እዚኣ ኩሉ ክብሪ፣ ኩሉ ዕቤት፣ ኩሉ ምስጋና ንኣኻ ንበካ ኣሎና። ወእግዚኣብሔር ኣምላኽና፣ ከምቲ ኣብ ቃልካ ተጻሒፉ ዘሎ፣ ቀደም ነቦታትና ብመንፈስ ቅዱስን ብነቢያትን ብበበይኑ መገድን ገይሩ ከም ተዛረቦም፣ በዚ ዳሕራይ ዘመን ድማ ንዓና በቲ ወራስ ኩሉ ዝገበሮ ወዱ የሱስ ክርስቶስ ተዛረበና ተባሂሉ ተጻሒፉ ከም ዘሎ፣ ወኣምላኽ ብወድኻ ብየሱስ ክርስቶስ ሕጂ እውን ደጊምካ ኣብ ማእከልና ተረኺብካ ክትዛረበና ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ ንልብና ኣስምዓዮ፣ ንውሽጥና ኣስምዓዮ። ኣብ ልብና ዝተርፍ ንሓዋሩ ዝኾነና ቃል ሃበና። ዘቕንዓና፣ ዘጽንዓና፣ እምነት ዘወስኸና ቃል ሃበና። ንኣኻ ክንጥምት ዝገብረና ቃል ሃበና። ዝፍውሰና፣ ዝፈትሓና፣ ካብ ጉድጓድ ዘውፅኣና፣ ኣዒንትና ዝኸፍት ቃልካ ሃበና። ዘስተምህሮም ጽቡቕ መንፈስ ከኣ ሃቦም ጽሑፍ እሞ፣ ወኣምላኽ ብመንፈስ ቅዱስ መሃረና። ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም። ሰላም ደቅኺ ኸኣ ዓቢ ክኸውን እዩ ተባሂሉ ብኣፍ ኢሳይያስ ከም እተነግረ፣ እግዚኣብሔር ካባኻ ክንመሃር ክኾነልና ብስም ኢየሱስ ክርስቶስ ንጽሊ ኣሎና። ጎይታ ተዛረበና፣ ኣይትሕለፈና። ጎይታ ኣእምሮና እንሆ ደንዚዙ ንኣኻ ምስማዕ ከይንስእን ብመንፈስ ቅዱስ ኣንቅሓና። ዝቕበል ልቢ ሃበና፣ ዘስተውዕል ኣእምሮ ሃበና። ብመንፈስ ቅዱስ ኣብ ማእከልና ኮይንካ ኩነታትና ኩሉ ተቖጻጸር። ስለ ዝሰማዕካና ነመስግነካ ኣሎና ብስም የሱስ፣ ኣሜን። Thank you, Jesus. ኩላህና ኣብ ዘለናዮ ኮፍ ክንብል ኢና። ካብዛ ዘንበብናያ ክፍሊ ጥቕሲ 22 ኢና በጺሕና ዘሎና። ሎም መዓልቲ ኣምላኽ ጸጋ ከም ዘብዝሓልናን እቲ ግዜ ከም ዝፈቐደልናን ጥቕሲ 22 ጥቕሲ 24 ክልቲኤን ሎሚ ርኢናየን ክንከይድ ኢና። ኣብ ውሽጥና እግዚኣብሔር ዘቐምጦ ነገር ኣለዎ። ኣነ ኣምነ። ንዕኡ ኣሚነ መጽየ፣ ንዕኡ ተማሕጺነዮ እየ መጽየ። ንሱ ክገብር ኣሚነዮ እየ መጽየ። ኣብዚ ደው ኢለ ዘለኹ ኸኣ ንሱ ክዛረብ ኣሚነዮ እየ ደው ኢለ ዘለኹ። ኣምላኽ ከኣ ንነፍሲ ወከፍ ክዛረብ እዩ። ንዓኻ ዝኸውን ቃል ኣለዎ፣ ንዓኺ ዝኸውን ቃል ኣለዎ፣ ንዓቢ ዝኸውን፣ ንንእሽተይ ዝኸውን፣ ንሓያል ንድኹም ዝኸውን ቃል ኣለዎ እግዚኣብሔር። ነፍሲ ወከፍና ዝኸውን ቃል ኣለዎ። እቲ ቃሉ ኸዓ ሓይሊ ዘለዎ፣ ዝፍውስ፣ ዝልውጥ፣ ኣእምሮን ሓሳብን ዝቕይር ሓይሊ ዘለዎ ናይ እግዚኣብሔር ቃል እዩ። ስለዚ ኣብዚ ቃል እዚ ከነንብብ ከለና ኣብ ጥቕሲ 22፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ ይብል። ስለዚ ዝሓለፈ እንታይ ርኢና? እቲ ኣረጊት ሰብ ብኸመይ መገዲ ይመላለስ ዝብል ርኢና። እቲ ምምልላስ እንታይ ከም ዝኾነ ዘርዚርና ርኢናዮ። እቲ ኣረጊት ሰብ ከኣ ብኸመይ ከም ዝመላለስ ርኢና። ንምንታይ ከም ዝጸሓፎ ክንርኢ ከለና፣ ንሕና ሓድሽ ሰብ ዝለበስና፣ ምምልላስና፣ ህይወትና ነቲ ሓድሽ ሰብ ዝለበስናዮ ዘንጸባርቕ፣ ዘርኢ ናብራ ክንነብር ከም ዘለና ተማሂርና። ሕጂ እውን ደጊምና ናይቲ ኣረጊት ሰብ ባህርያት፣ እዚ ኣረጊት ሰብ ክትፈልጥዎ ደልየ ኣለኹ። ናይቲ ኣረጊት ሰብ ባህርያት ኣጸቢቕና ክንፈልጦ፣ ናይቲ ኣብ ግዜ ምድሓን ኣብ መስቀል ዝተሸንከረ ኣረጊት ሰብ ባህሪ ክንፈልጦ። ብኸመይ እዩ ዝመላለስ? ባህርያቱ እንታይ እዩ? ምስ ፈለጥናዮ፣ በቲ ሓድሽ ሰብ ምስ ለበስና ድማ፣ በቲ ሓድሽ ሰብ ከመይ ኮይንና ኢና ክንመላለስ ዝግባኣና? ሎም መዓልቲ እንሪኦ እቲ ካልኣይ ክፋል እዩ ማለት እዩ። እታ ጥቕሲ ብትምኒት ስሕተት ዝጠፍእ ትብል ቃል ክንሪኣ ኢና። ስለዚ እቲ ኣረጊት ሰብ ባህርያቱ ክነግረና ከሎ ሃዋርያ ጳውሎስ ብትምኒት ስሕተት ዝጠፍእ፣ ኩላህና ከምኡ ክንብል ኢና። ብትምኒት፣ እስኪ በሉ፣ ብትምኒት ስሕተት ዝጠፍእ እንታይ ማለት ምዃኑ ሎሚ ክነግረኩም እየ። እቲ ኣረጊት ሰብ ባህርያቱ እንታይ እዩ እንተኢልና፣ ሃዋርያ ጳውሎስ ብትምኒት ስሕተት ዝጠፍእ እዩ ኢሉና ኣሎ። እቲ ብትምኒት ስሕተት ዝጠፍእ ዝብል ሓረግ፣ ካብኣ እታ ዝጠፍእ ትብል ቃል ወሲድና እንታይ ማለት ምዃና ክንሪኣ ኢና። እታ ስሕተት ትብል ከኣ ክንሪኣ ኢና። እቲ ዝጠፍእ ዝብል ቃል ካብ ፍቶሮሞኖን ዝብል ናይ ግሪክ ቃል ይመጽእ። ትርጉሙ ድማ ምብስባስ፣ ምምሽማሽ ወይ ምጥፋእ ማለት እዩ። ይጠፍእ ክብል ከሎ ብምብስባስ ዝጠፍእ፣ ብምምሽማሽ፣ እናመሽመሸ ነቲ ምምሽማሽ እናወሰኸሉ፣ ነቲ ምብስባስ እናወሰኸሉ፣ እናወሰኸሉ ዝጠፍእ ማለት ምዃኑ፣ ቀስ እናበለ፣ እናመሽመሸ፣ እናበስበሰ፣ እናበኣሰ ዝጠፍእ ጉዕዞ በስቢስካ ምጥፋእ ይገልጽ። ስለዚ እቲ ኣረጊት ሰብ፣ እቲ ከም ብሓድሽ ዘይተወልደን ዘይተለወጠን ባህሪ ናይ ኣረጊት ሰብ ብትምኒት ስሕተት እንታይ ዝኸውን? ዝጠፍእ ምዃኑ ኣብዚ ገሊጹልና ኣሎ። ንሱ ድማ እናወሰኸን እናበኣሰን ዝጠፍእ ናይ ዘይኣማኒ ባህሪ ከም ዝኾነ ድማ ከነስተውዕሎ ይግባእ። እቲ ኣረጊት ሰብ ብትምኒት ስሕተት እዩ ዝቆጻጸር ወይ ትምኒት ስሕተት እዩ ዝገዝኦ። መሳርሒ ናይ ርኹስ ድልየት ድማ እዩ። ከምዚ ምዃኑ ይገልጸልና ኣሎ። ስለዚ ብትምኒት ስሕተት እንታይ እናኾነ ይኸይድ? እናጠፍአ፣ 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 እናበስበሰ፣ እናመሽመሸ ኣብ ክፉእ ዝኾነ ካብ ሓደ ምብስባስ ምምሽማሽ ናብ ካልእ ናብ ዝገደደ ምብስባስ እናኸደ ከም ዝኸይድ ይነግረና ኣሎ። እቲ ብመንፈስ ሙት ዝኾነ ኣረጊት ሰብ ብትምኒት ስሕተት እናተመርሐ ካብ ሓደ ደረጃ ጥፍኣት ናብ ካልእ ደረጃ ጥፍኣት እናበኣሰ ዝኸይድ ከም ዝኾነ ገሊጹልና ኣሎ። እቲ ናብ ስሕተት ተተርጒሙ ዘሎ እንታይ ምዃኑ ኸኣ ክንፈልጦ ይግባኣና እዩ። እቲ ምጥፋእ እናበስበስካ፣ እናበስበስካ ምጥፋእ ምዃኑ፣ እናወሰኽካሉ፣ ነቲ ክፉእሲ እናወሰኽካሉ ምኻድ ዘመልክት ምዃኑ፣ ካብ ሓደ ደረጃ ምብስባስ ናብ ካልእ ደረጃ ዝኸፍአ ደረጃ ምብስባስ ምስጋር። ስለዚ እቲ ኣረጊት ሰብ ካብ ሓደ ክፉእ ባህሪ ናብ ካልእ ክፉእ ባህሪ እናወሰኸ፣ እናወሰኸ ዝኸይድ ምዃኑ እናሓቆ ዝኸይድ ኣረጊት ሰብ የለን። ነቲ በደል እናወሰኸሉ፣ ነቲ ክፍኣት እናወሰኸሉ፣ ነቲ ሓጢኣት እናወሰኸሉ፣ ነቲ ጥፍኣት እናወሰኸሉ፣ ነቲ ምኹብላል እናወሰኸሉ፣ ነቲ ጸልማት እናወሰኸሉ፣ እናጠፍአ እዩ ዝኸይድ። ዓለም ቁልሕ ኢልኩም ተሪኢኹማ፣ ነቲ ጥፍኣታ እንታይ እናገበረት እያ ትኸይድ ዘላ? እናወሰኸት፣ ኣብቲ ዝለዓለ ጠርዚ እናበጽሐት፣ እናመሽመሸት፣ እናተበላሸወት እያ ትኸይድ ዘላ። ኣይትመሓየሽን እያ ዘላ። ሰብ ብዘይ ክርስቶስ ኣይመሓየሽን። ሰብ ብዘይ ክርስቶስ ኣይልወጥን እዩ። ሰብ ብዘይ ኣምላኽ ጽቡቕ ነገር የብሉን። ናብ ኣምላኽ ክሳዕ ዘይተመልሰ፣ ኣብ ክርስቶስ ክሳዕ ዘይመጸ፣ መንፈስ ቅዱስ ኣብኡ ክሳዕ ዘይኣተወ፣ ሰብ ንኽፉእ ነገር እናወሰኸሉ፣ እናወሰኸሉ እዩ ዝኸይድ። ስለዚ እቲ ኣረጊት ሰብ እናወሰኸ፣ እናወሰኸ ዝጠፍእ ዓይነት ምዃኑ ክንርኢ፣ ከነስተውዕል ንኽእል ኢና። ስለዚ ዝጠፍኣሉ ድማ ብትምኒት ስሕተት ኢሉ ኣሎ። እቲ ስሕተት ዝብል ቃል ቴስ ኣፓቴስ ይብሎ። እቲ ስሕተት ዝብል ቃል ክትርጎም ከሎ ምትላል፣ ምስሓት፣ ምቕሻሽ የመልክት። ስለዚ እቲ ኣረጊት ስጋ ብትምኒት ምቕሻሽ፣ ብትምኒት ስሕተት፣ ብትምኒት ምትላል እዩ እናጠፍአ ዝኸይድ። እታ ስሕተት ትብል ኣብ ዝተፈላለየ ቦታ ኣብ ቃል ኣምላኽ ተጠቒሳ ኣላ። እታ ስሕተት ማለት ዲሲቭ እዩ ዝኸውን። ነቲ ሓቅስ እንታይ ይገብር? ነቲ ሓሶትሲ እንታይ? ሓቂ ዘምስል፣ ነቲ መሪር መዓር ዝለኸየ፣ ነቲ መርዚ መዓር ዝለኸየ ዓይነት። ጽቡቕ እዩ እናበልካስ እናኣተኻ፣ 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 እናጠፋእካ፣ እናጠፋእካ ትኸይድ። ከምቲ ምሳሌ ኢልዎ ዘሎ፣ መገዲ ጽቡቕቲ ትመስል ኣላ። ቅንዕቲ ትመስል መገዲ ኣላ፣ ኣብኣ ምስ ኣተኻ ግን መወዳእታ እንታይ እዩ? ሞት፣ ጥፍኣት ዘለዋ። ቅንዕቲ ትመስል፣ ጽብቕቲ ትመስል፣ ተዋጽእ ትመስል። ስለዚ እቲ ኣረጊት ሰብ ክጠፍእ ከሎ ሓቂ ብዝመስል ዲሲቭ እናኾነ፣ እናተታለለ፣ እናዓሸወ፣ እናተቐሸሸ እዩ ዝኸይድ ማለት እዩ። ኣብ ኤፌሶን ምዕራፍ 5 እታ ቃል ኣብኣ ጠቒስዋ ኣሎ፣ ኣብ ጥቕሲ 6። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እሞ ኢሉ። ሓደ እኳ ብኸንቱ ዘረባ እንታይ ኣይግበርኩም? ኣየስሕትኩም፣ ኣይቐሽሽኩም፣ ኣየታልልኩም፣ ኣየስድዕኩም። ሰይጣን ክመጽእ ከሎ ናብ ሄዋን እንታይ ከም ዝገበረ ኣብ ብሉይ ኪዳን ንዘክሮ። ዘፍጥረት ምዕራፍ 3፣ ካብ ኩሉ እንስሳ ዝጎርሕ ከኣ መን ነበረ? ተመን። ኣብ ተመን ድማ ኣትዩ ዲያብሎስ መጺኡ ንሄዋን ዝተዛረባ ዘረባ፣ ቀሻሺ ዘረባ፣ መዕሸዊ ዘረባ፣ ሓባባሊ ዘረባ እዩ ተዛሪብዋ። ሓቂ ዘይኮነ ግናኸ ክትሪኦን ክትሰምዖን ከለኻ ዝስሕበካ፣ ዘብህገካ ነገር እዩ ተዛሪብዋ። ብኸምኡ ገይሩ እናዓሸወ እናታለለ ድማ ካብ ሓደ ደረጃ ጥፍኣት ናብ ካልእ ደረጃ ጥፍኣት ናብ ካልእ ደረጃ ጥፍኣት እናወሰደ እናበኣሰ ከም ዝኸደ ኣብ ቃል እግዚኣብሔር ኣምላኽ ይነግረና። እዛ ቃል እዚኣ ደጊሙ እውን ጳውሎስ ኣብቲ ንጢሞቴዎስ ዝጸሓፎ ካልኣይ ምዕራፍ ጥቕሲ 14 ከምዚ ኢሉ ኣሎ። ኣዳም ኣይተሓብለን፣ እታ ኣይተሓብለን ትብል ቃል እያ። እታ ዝጠፍእ፣ እታ ስሕተት ትብል ቃል ምስ ምትላል ዝተታሕዘት እያ፣ ምስ ምሕብባል ዝተታሕዘት እያ፣ ምስ ምጥፋእ፣ ምስ ምቕሻሽ ዝተታሕዘት እያ። እቲ ኣረጊት ሰብ ብባህሪ ምቕሻሽ እዩ ዝጠፍእ፣ ብትምኒት ምቕሻሽ እዩ ዝጠፍእ፣ ብትምኒት ምትላል እናጠፍአ ዝኸይድ። ስለዚ ኣብ ጢሞቴዎስ ኣብ ዝጸሓፈሉ እንታይ ኢልዎ? ኣዳም ኣይተሓብለን፣ ሰበይቲ ግና ተሓቢላ፣ ተሓቢላ ኣይኮነን፣ ተሓቢላ ኣብ ኣበሳ በጽሐት። ተሓቢላ እንተኾይና ካልእ እዩ፣ ተሓቢላ እንተኾይኑ ኸዓ ካልእ እዩ። ተሓቢላ ማለት ተታሊላ፣ ተዓሽያ፣ ተቐሺሻ፣ ሓቂ መሲልዋ፣ ዘዋጽእ መሲልዋ፣ ብርሃን መሲልዋ፣ ኣብ ጽቡቕ ነገር ትኣቱ መሲልዋ። ሕጂ እውን ዓለም ትገብሮ ዘላ፣ ሰይጣን ዝሰርሖ ዘሎ ስራሕ ኣይቀየረን። እቲ ውዲቱ ኣይቀየረን። ኣይቀየረን። ኣሰራርሕኡ ኣይቀየረን። ምቕሻሽ እዩ ስርሑ፣ ምዕሻው እዩ ስርሑ፣ ምትላል እዩ ስርሑ። ብስሕተት እዩ ዝመጽእ። ብዘጋጊ መገዲ፣ ብመደናገሪ መገዲ፣ መልኣኽ ብርሃን መሲሉ እዩ ዝመጽእ። ከም ዝጓዝም ኣንበሳ ኮይኑ እዩ ዝመጽእ። ኣንበሳ ኮይኑ ኣይኮነን፣ ከም ዝጓዝም ኣንበሳ፣ ከም መልኣኽ ብርሃን፣ ከም በጊዕ፣ ተኹላ ከም በጊዕ መሲሉ መታለሊ ዝኾነ ነገር። ጎይታ ብዛዕባ ሰይጣን ክዛረብ ከሎ ተመን ምምራጹ እቲ ናቱ ዲሲቪንግ ባህሪ ንምንጋር እዩ እምበር፣ ተመን ምንም ጸገም የብሉን። ተመን ዋላ ኣብ ገዛኻ እውን ከተቐምጦ ትኽእል ኢኻ። ኣብዚ ዓዲ ከምኡ ምሽ ኣንበሶም ኣብ ታኒካ ገይሮም ይሕጎስሉ፣ ይርእይዎ፣ ይሕጎስሉ። በቃ ተመን ኣለኒ ፐት ይብሉኻ። ምስ ተመን ኣይኮነን ጸገምና። ካልእ ግን ጎይታ ነቲ ተመን ክመርጽ ከሎ እቲ ባህሪ ናይ ተመን ዲሲቪንግ እዩ። ምትላል፣ ምዕሻው፣ ጽቕጥ ኢሉ ክሃድን ከሎ እንተርኢናዮ፣ ከም ዘየለ ከሎስ ከም ዘየለ መሲሉ ለጊቡ መጺኡ ዘጥቅዕ መታለሊ እዩ። ጎራሕ እዩ። ዘስድዕ ዘረባ እናተዛረበ፣ ጥዑም ዝመስል ነገር እናምጸ፣ ንዓኻ ዝጠቅም ከም ዝመስል ገይሩ እናተዛረበ ኣብ ጸድፊ እዩ ዘእትወካ። ኣብ ጥፍኣት እዩ ዘእትወካ። ኣብ ሞት እዩ ዘእትወካ። ኣብ ክትወጸሉ ዘይትኽእል ደልሃመት ጭቃ የእትወካ። ስለዚ እቲ ኣረጊት ሰብ ብምንታይ ከም ዝጠፍእ ክነግረና ከሎ፣ ብትምኒት ስሕተት፣ ብዘታልል፣ ብዘስድዕ መገዲ ገይሩ እዩ ዘጥፍእ ማለት እዩ። ብዓለም ይመጽእ። ንጎይታና የሱስ ክርስቶስ ክፍትኖ ከሎ፣ ዓለም ብምልእታ እንታይ ገበሮ እዩ ዝብለና? ብሓንሳእ እንታይ ገበሮ? ብልጭልጭ ዝብል ሃብትን ክብረትን ልዕልናን ኩሉ ኣርኣዮ፣ ከም ቅጽበት ዓይኒ ኣርኣዮ ይብል። ንኹሉ ጎይታ ከም ሰብ እንዲ የሱስ ክርስቶስ ሕጂ ነዚ ኩሉ ክብረት፣ የሱስ ክርስቶስ ክፍተን ከሎ ከም ኣምላኽ ኣይኮነን ተፈቲኑ፣ ከም ሰብ እዩ ተፈቲኑ። ፍጹም ሰብ። እቲ ኩሉ ክብረት ምስ ኣርኣዮ ድማ፣ እዚ ዘርእየካ ዘለኹ ክብረት ንኣኻ እንታይ ክገብረካ እየ? ክበካ እየ፣ ኣብ ስልጣን ከወጥሓካ እየ። ንስኻ ነዚ ኩሉ ትገዝእ ገዛኢ ክትከውን ኢኻ እሞ ንዓይ ፍግም ኢልካ ስገደለይ ኢልዎ። ከም ኣምላኽ ኣይኮነን ነይሩ ሽዑ፣ ከም ሰብ። ጎይታ ምስ ረኣዮ ኩሉ፣ ጎይታ ግና ኢልዎ፣ ንእግዚኣብሔር ኣምላኽካ ኣይትፈታተኖ፣ ጽሑፍ እዩ ኢሉ ክስዕሮ ከሎ፣ ንእግዚኣብሔር ንበይኑ ጥራይ ስገድ፣ ንዕኡ ጥራይ ተገዛእ ዝብል ጽሑፍ እዩ። ንኣኻ ኣይሰግድን እዩ። ስለዚ ክመጽእ ከሎ ሰይጣን ብተፈላለየ መገዲ እናገበረ እናሓባበለ፣ እቲ ኣረጊት ስጋ ንዕኡ ናይ ምስማዕ፣ ናብኡ ናይ ምኻድ ተንደንሲ ኣለዎ፣ ናብኡ ናይ ምኻድ ነገር ኣለዎ። ዝጥዕሞ ዝመስሎ ነገር፣ ዘዕሽዎ ዝመስሎ ነገር ኣለዎ። ኣብ ዓለም፣ ኣብ ስራሕ፣ ኣብ ትምህርቲ፣ ኣብ ኩሉ ቦታ ክንከይድ ከለና ሰብ ተዓሽዩ ይነብር፣ ተታሊሉ ይነብር ኣሎ። ንሕና ኸዓ ከም ኣመንቲ ምስኦም ከይንታላል ምእንቲ፣ ብትምኒት ስጋ ከይንጠፍእ ምእንቲ፣ ጎይታ ብቓል ኣምላኽ ይዛረበና ኣሎ። ኣብ ጢሞቴዎስ ከምኡ ምስ በለ፣ ኣብ ያዕቆብ እውን ደጊሙ ኣብ ቀዳማይ ምዕራፍ ጥቕሲ 26፣ ሓደ እኳ ንልቡ ደኣ ዘስሕቶ ኢሉ እምበር፣ ልሳኑ ዘይለጉም እንተሎ ንኣምላኽ ዘምልኾ ከም ዘሎ እንተመሰሎ ኣምልኾኡ ከንቱ እዩ ኢሉ። እቲ ንልቡ ደኣ ዘስሕቶ ዝብል ንልቡ ዝቕሽሾ፣ ንልቡ ዘታልሎ፣ ንልቡ ዘደዓዕሶ፣ ዘይኮነ ከሎስ ከም ዝኾነ ገይሩ ዘርእዮ፣ ንኣምላኽ ዘምልኾ ዘሎ እንተመሰሎስ ኣምልኾ ይቕብልን እዩ። ኣብ ልቢ ክዕረ ኣለዎ ቅድም። ልብኻ ኣይተተዓሻሽዎ እዩ ዝብል ዘሎ። ተነሳሕ። መንነትካ ፍለጥ፣ ኩነታትካ ፍለጥ። ንልቡ ዘዕሹ፣ ንልቡ ዝሓባብል፣ ንልቡ ዘቀባጥር እንተሎስ፣ ልሳኑ ዘይለኩም እንተሎ፣ ንኣምላኽ ዘምልኾ እንተመሰሎስ ኣምልኾኡ ከንቱ እዩ። ምኽንያቱ ብሓቂ ብመንፈስ እዩ ኣምላኽ ዝግልገል። ብሓቂ ክብል ከሎ ናይ ልቢ ሓቂ፣ ናይ ውሽጢ ምልዋጥ፣ ብመንፈስ ክብል ከሎ ከዓ ድርኺት ናይ እግዚኣብሔር ኣሎ። ኣብ ካልኣይ ጢሞቴዎስ እውን ካልኣይ ምዕራፍ ጥቕሲ 14 እንተርኢና፣ ነቶም ዝሰምዕዎ ዘስሕቶም ረብሓ ዘይብሉ ቃል ይብል። ነቶም ዝሰምዕዎ እንታይ ዝገብሮም? ዘስሕቶም ዝብል ዘሎ እንታይ እዩ? ዲሲቭ ዝገብሮም። ዝገብሮም፣ ዘታልሎም፣ ዘዕሽዎም፣ ዝቕሽሾም ቃል፣ ጥዑይ ቃል ይመስል፣ ዘጸናንዕ ቃል ይመስል፣ ዘተባብዕ ቃል ይመስል፣ ዘበርትዓካ ቃል ይመስል። ግና ቃል ኣምላኽ ዘይኮነ፣ ካብ ኣምላኽ ዘርሕቐካ፣ ካብ ኣምላኽ ዘሸፍተካ፣ ንኣምላኽ ከይትስዕቦን ከይትግዛእን ናብኡ ትሕት ኢልካ ከይትሰግድን ካብኡ ዝምንጥለካ፣ ዘውጻካ መታለሊ ዝኾነ ቃል፣ ረብሓ ዘይብሉ ቃል፣ ዘስሕት ቃል ኢልዎ ኣሎ ኣብዚ ቃል ኣምላኽ። ስለዚ ክምህሮ ከሎ ነቶም ዝሰምዕዎ ዘስሕቶም ረብሓ ዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም ኢሉ ቃል ኣምላኽ ይዛረብ። እምበኣር እቲ ኣረጊት ሰብ ብናይ ዘታልል፣ ብናይ ዘስሕት ወይ ብናይ ዝቕሽሽ ትምኒት እዩ ዝመላለስ። ነዚ ናብ ትምኒት ተተርጒሙ ዘሎ ቃል እንተርኢናዮ ኸዓ ኣዝዩ ዘገርም እዩ። ኣብ ውሽጢ ወዲ ሰብ ዘሎ ትምኒት ዝበሃል ኣሎ። ዝነድድ፣ ዝደፍእ፣ ደራኺ ዓይነት ኣብ ውሽጢ ሰብ ዝተቐመጠ ኣሎ። ድልየት ኣሎ። ትምኒት ኣሎ። እዚ ትምኒት እዚ ኣቐዲሙ ሃዋርያ ጳውሎስ ኣብ ካልኣይ ምዕራፍ ኤፌሶን ጠቒስዎ ኣሎ። ከነንብቦ ኢና። ኤፌሶን ካልኣይ ምዕራፍ ካብ 1 ስጋዕ 3። ኣብ ካልኣይ ምዕራፍ ጥቕሲ 1 ጀሚርና፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ንሕና ኹላትና እቶም ኣህዛብ እንተኾኑ፣ ንሕና እውን ኣይሁድ እንተኾንና፣ ኩላትና ነቲ ናይ ስጋን ናይ ሓሳባትን ድሌት እናገበርና፣ ቀደም ብትምኒት ስጋና ምሳታቶም ንነብር ነበርና፣ ከምቶም ካልኦት ብባህሪና ደቂ ቁጥዓ ነበርና ኢሉ። እዚ ትምኒት ስጋ ኢልዎ ዘሎ ኣብዚ ንሓጢኣት ዝደፍእ ትምኒት፣ ንሓጢኣት ክትስዕቦ፣ ክትጎዮ፣ ክትደልዮ ዝደፍኣካ ኣብ ውሽጥኻ ኮይኑ ዝቕስቀስ ነገር ኣሎ። እዚ ትምኒት ስሕተት ኢልዎ ዘሎ፣ እቲ ትምኒት ኣብ ውሽጥና ኮይኑ ሓይሊ ኮይኑ ናብ ስሕተት ክንከይድ፣ ከምቲ ሄዋን ምስ ረኣየታ ውሽጣ ሸውሃታ ዝተኸፍተ፣ ዝተመነየቶ፣ ነታ ኦም ምስ ረኣየታስ ምብላዓ ጥዕምቲ፣ ንዓይንኻ ኸኣ ደስ ተብል። ኩሉ መዓልቲ ከምኡ ትሪኣ ነይራስ፣ ሕጂ ግን ብኻልእ መገዲ መጺዋ። ትምኒታ ኣለዓዒልዎ፣ ሸውሃታ ተላዒሉ፣ ንእግዚኣብሔር ዘይኮነ ነገር ናብ ሓጢኣት ክትጸድፍ ሸውሃታ ከም ተላዕለ፣ ትምኒታ ከም ተላዕለ። እቲ ናይ ዘይደሓነ ሰብ፣ ናይ ኣረጊት ሰብ ድልየት፣ ናይ ኣረጊት ሰብ ድፍኢት፣ ናይ ኣረጊት ሰብ ትምኒት፣ ምስ ኣምላኽ ዝጻላእ፣ ምስ ፍቓድ ኣምላኽ ዘይሰማማዕ፣ ንሓጢኣት ዝጸምእ ዝናፍቕ ድልየት ኣብ ውሽጢ ሰብ ኣሎ። ስለዚ እቲ ኣረጊት ሰብ ብትምኒት ስሕተት ዝጠፍእ እዩ። እቲ ዕድመ ናይ ወንጌል፣ ወንጌል መጺኡ ክጽውዕ ከሎ ንሰባት ካብዚ ክገላገሉ እዩ ዝጽውዖም። ካብዚ ክፈላለዩ ወንጌል መጺኡ። ወንጌል ካብ ከምዚ ዓይነት ነገር ከውጻካ፣ ኣብታ ምድሓን ክትመጽእ ከለኻ፣ ከምቲ ቅድም ዝበልናዮ፣ ኣብታ ነቑጣ ምድሓን፣ እቲ ኣረጊት ሰብ ምስ ግብሩ ቀንጢጡ ወዲ ኣምላኽ የሱስ ክርስቶስ ኣብ መስቀል ዝሽንክሮ፣ ነዚ ባህሪ እዚ ዘለዎ ብትምኒት ስሕተት ዝጠፍእ ኣረጊት ሰብ ምስ ግብሩ ቀንጢጡ ኣብ መስቀል ዝሰቕሎ ነዚ እዩ። እቲ ጻውዒት ወንጌል ድማ ካብዚ ክገላግለካ፣ ካብዚ ክፈልየካ፣ ካብዚ ከውጻካ ዝተላእከ ወንጌል ናይ ጎይታ እዩ። እግዚኣብሔር ይመስገን። ስለዚ እቲ ዕድመ ጻውዒት ወንጌል ሰባት ብንስሓ ካብዚ ዓይነት ናብራ እዚ ናብ ኣምላኽ ክምለሱ፣ ካብ ሞት ናብ ህይወት ክሳገሩ እዩ ወንጌል ዝመጸ። ካብዚ ክገላግለካ እዩ ወንጌል መጺኡ። ስለዚ ወንጌል ክንገር ከሎ፣ ቃል ኣምላኽ ክነግረና ከሎ፣ ተሳጊርኩም ኢኹም እብለና። ምስጋር ክነግረና ከሎ፣ ቀደም ምስቲ ኣረጊት ሰብ ተጣቢቕኩም ትነብሩ ነርኩም፣ ኣብ ካልእ ዓይነት ህይወት፣ ኣብ ካልእ ዓይነት መነባብሮ ነርኩም ሲ፣ ሕጂ ግና ካብኡ ወፂእኩም ሲ፣ ናብ ካልእ ዓይነት ተሳጊርኩም ኢኹም፣ ፈሊስኩም ኢኹም፣ ካብ ሓደ ቦታ ወፂእኩም ናብ ካልእ ቦታ ተተኺልኩም ኢኹም እዩ ዝብለና። ወንጌል ክመጽእ ከሎ ክፈልየና እዩ ማለት እዩ። ካብዚ ኣረጊት ስጋ፣ ካብዚ ብትምኒት ስሕተት ዝጠፍእ ኣረጊት ስጋ ክፈልየና ይመጽእ። ወንጌል ዮሃንስ ምዕራፍ 5 ክዛረበና ከሎ ከምዚ ኢሉ፣ "እቲ ንቓለይ ዝሰምዖ በቲ ዝለኣኸኒ ዝኣምን ናይ ዘለኣለም ህይወት ኣላቶ" ምስ በለ፣ ንሱ ካብ ሞት ናብ ህይወት ተሳገረ ይብል። ስለዚ ካብ ሞት ናብ ምንታይ ትሳገር? ናብ ህይወት ትሳገር። ምስግጋር ኣሎ። ተሳጊርካ ኢኻ፣ ፈሊስካ ኢኻ። እቲ ናይ ቀደም ዝነበርካዮ ቦታ ኣብኡ የለኻን። ኣብኡ እንድሕር ኣለኻ ኮይንካ ንዓ ተመለስ፣ ተነሳሕ። ወዲ ኣምላኽ ኣብ ውሽጥኻ የቶ ክገላግለካ እዩ፣ ካብኡ ከውፃእካ እዩ። ስለዚ ካብ ሞት ናብ ህይወት ምስጋር፣ ካብ ጸልማት ናብ ብርሃን ምስጋር፣ ካብ ቦታ ጥፍኣት ናብ ቦታ ልምዓት፣ ናብ ቦታ ህይወት ምስጋር እዩ። ወንጌል እዚ እዩ ክገብር መፅዩ። ሰባት ህይወት ምእንቲ ክረኽቡ እዩ መፅዩ። ግብረ ሃዋርያት ክዛረብ ከሎ ብዛዕባ ምሽን ናይ ሃዋርያ ጳውሎስ ምዕራፍ 26 ካብ 16 ጀሚርና ስጋዕ 18 እንተንቢብናዮ፣ ብፍላይ ኣብ ጥቕሲ 17 ከምዚ ይብል፣ "ካብ ህዝብኻን ካብቶም ናባታቶም ዝልእከካ ህዝብን ከኣ ኸናግፈካ" ኢልዎ። ጥቕሲ 18 ንስማዓዮ ሕጂ። ንኣይ ብምእማን መን ይዛረብ ዘሎ? ወዲ ኣምላኽ የሱስ ክርስቶስ ምስ ጳውሎስ ኮንቨርሴሽን ክገብር ከሎ፣ ክዛረቦ ከሎ ንሃዋርያ ጳውሎስ እንታይ ኢልዎ? "ንኣይ ብምእማን ከኣ ሕድገት ሓጢኣት ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከካ ኣለኹ።" ካብ ምንታይ? ካብ ሞት፣ ካብ ሓጢኣት፣ ካብ ግዛት ሰይጣን፣ ካብ ውርደት፣ ካብ ናይ ሰይጣን ዓዛቲ፣ ካብ ትሕቲ ሰይጣን ተጻኢካ ካብ ምንባር፣ ካብኡ ክገላገሉ ክወፁ፣ ምስ ተገላገሉ ኸ ኣብቲ ዘለዎ ክነብሩ ዘይኮነሲ ናብ መንግስቲ ፍቁር ወዲ የሱስ ክርስቶስ፣ ናብ መንግስቲ ኣምላኽ ምእንቲ ክኣትዉ ክሳገሩ። ኣብ መንጎኻ ብሪጅ የለን ምስ ተሳገርካ። ጋግ እዩ ዘሎ። ካብዚ ግዝኣት እዚ፣ ካብዚ መንግስቲ እዚ፣ መንግስቲ ጥፋት፣ ካብዚ መንግስቲ ጸልማት፣ ካብዚ ሰይጣን ዝነገሶ ሓጢኣት ዘለዎ ቦታ ብወዲ ኣምላኽ ምስ ኣመንካ ኣብኡ ከለኻ የመሓይሸካ እዩ። ካብኡ ኣውፂኡ ናብ ናቱ መንግስቲ እዩ ዘፍልሰካ፣ ዘስግረካ። ኣብኡ ክትነብር ይሓድገካ። ስለዚ ምድሓን ክንብል ከለና እቲ ኣረጊት ስጋ ምስ ግብሩ ቀንጢጡ ኣብ መስቀል ሸንኪሩ ሓድሽ ሰብ ብክርስቶስ ዝተፈጥረ ካልእ ሰብ ከም ዝበልና ቃል ኣምላኽ ምስክረና። ስለዚ ኣብ ካልእ ፈሊስና ኢና። ቆሎሴ ኸዓ ንርአ ምዕራፍ 1። ምዕራፍ 1 ኸዓ ቆሎሴ ጥቕሲ 12ን 14 እንታይ ከም ዝኾነ እቲ ምድሓን ኣብ ህይወትና ክነግር ከሎ፣ ነቲ ናብ ግደ ርስቲ ቅዱሳኑ ኣብ ብርሃን ዘብቅዓና ኣቦ እናመስገንኩም፣ ኣብ ግደ ርስቲ ቅዱሳኑ ናብ ብርሃን ዘብቅዓና ኣምላኽ ኢሉ። ድሓር እንታይ ኢሉ? ንሱ ኢየሱስ፣ ሃሌሉያ፣ ካብ ስልጣን ጸልማት ኣውፅኣና። ኣውፂእና ጥራይ ኣይኮነን፣ ናብታ መንግስቲ ፍቁር ወዱ እውን እንታይ ገበረና? ኣእተወና። ኣውፂእና ኣእትዩና። ካብ ሞት ኣውፂእና ኣብ ህይወት ኣሳጊሩና። ካብ ስልጣን ጸልማት ፈቲሑ ኣብ ስልጣን ናይ ኣምላኽ ኣምላኽ ዘለዎ ኣብ ብርሃን ኣእትዩና። ጴጥሮስ ከኣ ንስኻትኩም ደግነት ዝጸዋዓኩም ምእንቲ ክትነግሩ ሕሩይ ወለዶ ኢኹም፣ ናይ መንግስቲ ክህነት ኢኹም፣ ካብ ድቕድቕ ጸልማት ናብ ዘገርም ብርሃኑ ኣእትዩኩም ኢሉ ከኣ ጴጥሮስ ከኣ ኣብ ካልኣይ ምዕራፍ ይዛረብ። ተሳጊርና። ኣሜን። ዘይተሳገርካ እንተለኻ ሎሚ ምስጋርካ ክኸውን ኣለዎ። ተሳገር! ውፃእ ካብ ዓለም፣ ውፃእ ካብ ዝመዋቲ ስጋ፣ ውፃእ ካብ ኣረጊት ሰብ፣ ውፃእ ካብ ሓጢኣት፣ ውፃእ! ኣሜን። ውፅእ! ኣሜን። ውፃእ! ጎይታ ይጽውዓና ኣሎ ክንሳገር። ስለዚ ጻውዒት ናይ ወንጌል፣ ዕድመ ናይ ወንጌል ምስግጋር ናብ ህይወት እዩ። ምስግጋር ካብ ጸልማት ናብ ብርሃን እዩ። ካብ ግዝኣት ሰይጣን ወፂእካ ናብ መንግስቲ ፍቁር ወዲ ኣምላኽ የሱስ ክርስቶስ ምእታው እዩ። ተነሲሕና ናብ ኣምላኽ ምስ ተመለስና፣ ነቲ ኣረጊት ሰብ ምስ ቀንጠጥናዮ ድማ ከም ተራ ሰብ ኣይኮንናን። እዚ ንብዙሓት ሰባት ኮንፊውዝ ገብረኩም ይኽእል እዩ። ኣብቲ ሲዲ ክሰምዖ ከለኹ ኣብቲ ዩቲዩብ፣ እዚ ንመሃሮ ኣብ ዩቲዩብ ስለ ዝገብሮ ክሰምዖ ከለኹ ምናልባት ሰባት ሕቶ ልዕሉ ዶ ኾኑ ኢለ ተጸብየ፣ ግን ዝሓተተ ሰብ የለን። ሰብ ኣይኮንናን። ሰብ ኣይኮንናን ኢለ ኣለኹ። ተራ ሰብ ኣይኮንናን። ዝሓተተኒ ግን የለን። ተቐቢልኩሞ ኢኹም፣ መንፈስ ቅዱስ ኣብ ውሽጥኩም ሲ ሽውጥ ኣቢልዎ። ሃሌሉያ። ዝሓትት የለ ግን የለን። ተሰማሚዕዎ ኩሉ ኮይኑ እንታይ ማለት እዩ ገለ ዝብል የለ። ኣሜን፣ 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 ኣሜን። ከምዚ ዓይነት ህዝቢ መመሊሱ ይሃብካ። እንታይ ማለት እዩ? እንታይ ማለት እዩ? እንታይ ማለት እዩ ዝብል ኣብ ደገ ይስተርፍ፣ ኣይኣቱን። ከም ሰብ፣ ከም ተራ ሰብ ኣይኮንናን። ኣይኮንናን። ዝደሓነ ሰብ ከም ተራ ሰብ፣ ኣታ ነታ ኣብ ጥቓኹም ዘሎ ሳሚ፣ ኣነ ከም ተራ ሰብ ኣይኮንኩን። እስኪ በሉ። ተራ ሰብ ክነግረኩም እየ፣ ከምኡ ኸዓ ከም ዘይኮንና ኸዓ ክትርእይዎ ኢኹም። ቃል ኣምላኽ ተራ ሰብ ኣዋንያን ተራ ሰብ ኣይኮንኩን። ተራ ሰብ፣ ተራ ሰብ፣ ተራ ሰብ ኣይኮንኩን። ተነሲሕና ናብ ኣምላኽ ምስ ተመለስና፣ ነቲ ኣረጊት ሰብ ምስ ቀንጠጥናዮ ድማ ከም ተራ ሰብ ኣይኮንናን። ኣመንቲ ከም ተራ ሰብ ከም ዘይኮኑ ሃዋርያ ጳውሎስ ኣብዞም ዝስዕቡ ጽሑፋቱ ገሊጹልና ኣሎ። ንቅዱሳን ቆሮንቶስ ክጽሕፈሎም ከሎ ከምዚ ኢሉ። ኣብ ቀዳማይ ቆሮንቶስ ሳልሳይ ምዕራፍ ካብ ጥቕሲ 1 እስከ 4 ዘሎ ከምዚ ኢሉ። ኣሕዋተይ፣ ኣነ ኸዓ ከም ንስጋውያን፣ ከም ንቖልዑ ብክርስቶስ እምበር ከም መንፈሳውያን ክዛረበኩም ኣይኮነለይን እዩ። ገና ስጋውያን ስለ ዝኾንኩም ጸባ መገብኩኹም፣ ዕጹም ብልዒ ኣይኮነን። ገና ኣይከኣልኩምዎን፣ ሕጂ እኳ ኣይትኽእልዎን ኢኹም። ቅንእን ባእስን ካብ ዝህልወኩም ሲ ስጋውያን ምዃንኩም ዶ ኣይኮነን? ድሕሪኣ ዘላ ቃል ንርኣያ። ከም ባህሊ ሰብ ዶ ትኸዱ ኣየለኹምን? እዚኣ ሓዝዋ፣ እታ ከም ባህሊ ሰብ ትብል። እቲ ሓደ ኣነ ናይ ጳውሎስ እየ፣ ሓደ ካልእ ከ ኣነ ስባ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን? ይብል። እታ ከም ባህሊ ሰብ ትብል ዘላ ተተርጊማ ዘላ ኣብቲ ናይ ግሪክ ካታ ኣንትሮፖን እያ ትብል። ካታ ኣንትሮፖን ዝብል ቃል ድማ ትርጉሙ ከም ሰብ ጥራይ ዝትርጎም ባህሊ የብሉ። እታ ባህሊ ተሓዊሳ እያ ዘላ ኣብቲ በኹሪ ጽሑፍ የላ። ስለዚ ከም ሰብ ትኸዱ ኣለኹም፣ ከም ተራ ሰብ፣ ከም ባህርያዊ ሰብ፣ ከም ተፈጥራዊ ሰብ፣ ከም ነፍሳዊ ሰብ ዘስምዕ እምር ነዞም ከምቲ ተለወጥዎን ጎይታ ተቐበልዎ ኮይኖም ዘይመላለሱ ሰባት ንስኻትኩም ከም ሰብ ትመላለሱ ኣለኹም ኢሉ ይዛረቦም። ሃዋርያ ጳውሎስ ኣብቲ ብቕድሚኡ ዘሎ ምዕራፍ፣ ምዕራፍ 2 ቀዳማይ ቆሮንቶስ፣ እቲ ስጋዊ ሰብ ዝብል እንታይ ምዃኑ፣ እቲ ሰብ ኢልዎ ዘሎ እንታይ ምዃኑ ድሓር ኣብኡ ኸዓ ክንመጽእ ኢና። ኣብ ጥቕሲ 14 ካልኣይ ምዕራፍ ከምዚ ኢሉ፣ እቲ ስጋዊ ሰብ ኢሉ ይጅምር። ካታ ኣንትሮፖን ነቲ ኣብ መንፈስ ኣምላኽ ዘሎ ኣይቅበሎን። ብመንፈስ ዝምርመር ስለ ዝኾነ ንዕኡ ዕሽነት እዩ እሞ ከስተውዕሎ ኣይክእልን እዩ ኢሉ ይዛረብ። እቲ ስጋዊ ሰብ ኢልዎ ዘሎ እቲ ሰብ፣ እቲ ተፈጥራዊ ሰብ፣ እቲ ነፍሳዊ ሰብ፣ እቲ ባህርያዊ ሰብ ነቲ ናይ ኣምላኽ ነገር እንታይ ኣይገብሮን እዩ? ኣይርድኦን ኣየስተውዕሎን እዩ። ስለዚ ንሰብ ቆሮንቶስ ከም ስጋውያን፣ ከም ባህሪ ሰብ ትኸዱ ዶ ኣየለኹምን? ከም ሰብ ዶ ትኸዱ ኣየለኹምን ክብሎም ከሎ ከም ዘይደሓነ ሰብ፣ ጎይታ ከም ዘይፈልጥ ተራ ሰብ ትኸዱ ዶ የለኹምን ኢሉ እዩ ዝዛረቦ ዘሎ። ነፍሳዊ ሰብ ምዃን ሓቢሩ ጸኒሑ ኣሎ። ምኽንያቱ እቲ ኣብዚ ትርጉም ናይ ትግርኛ ናብ ስጋዊ ሰብ ተተርጒሙ ዘሎ ቃል ንቓል ነፍሳዊ ሰብ ተባሂሉ ዝትርጎም ናይ ቃላት ሰንሰለት እዩ። ኣስዒቡ ነቶም ነቲ እተቐበልዎ ህይወት ዘየንጸባርቑ ኣመንቲ ከም ሰብ ዶ ትኸዱ ኣየለኹምን ኢሉ ክዛረቦም ከሎ ንርኢ። ኣብ ካልእ ቦታ ድማ ኣብ ቀዳማይ ቆሮንቶስ ምዕራፍ 15 ብዛዕባ ትንሳኤ ምዉታን ክዛረብ ከሎ ሃዋርያ ጳውሎስ ኣብ ጥቕሲ 30 ጀሚሩ ከምዚ ኢሉ ኣሎ። እዚኣ ኸኣ ኣስተውዕሉላ። እታ ከም ባህሊ ሰብ ትብል ዘላ ከም ሰብ ጥራይ። ኣብዚኣ ኸኣ ሓንቲ ቃል ኣላ ክንሪኣ ዝደሊ። ስለምንታይ ደኣ ጥቕሲ 30 ንሕና ኸ ኩሉ ግዜ ኣብ ፍርሃት እንኣቱ? እቶም ትንሳኤ ምዉታን የለን ዝብሉ እዩ። ኣሕዋተይ፣ ኣነ በቲ ብክርስቶስ የሱስ ጎይታና ኣባኻትኩም ዘሎኒ ትምክሕቲ ኣብ ጸጽባሕ እመውት ኣለኹ። ኣነ ኣብዚኣ ሓዙ፣ ከም ግእዚ ሰብ ትብል ኣላ። ከም ግእዚ ሰብ፣ ካታ ኣንትሮፖን እያ ትብል። ከም ግእዚ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣሎኒ? ምዉታት ዘይትንስኡ እንተኾኑስ ጽባሕ ክንመውት ኢና እሞ ንብላዕ ንስተ። ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ገሊኣቶም ፍልጠት ኣምላኽ የብሎምን እሞ ንቕንዕና ተበራበሩ፣ ሓጢኣት እውን ኣይትግበሩ። እዚ ምእንቲ ክትሓፍሩ ኢለ ዝብሎ ዘለኹ ኢሉ ይዛረብ። ትንሳኤ ምዉታት የለን ንዝብሉ ሰባት እሞ ትንሳኤ ምዉታት እንተዘየሎስ እቲ ኩሉ ጻዕርና ኮንቱ ኢሉ ክዛረብ ከሎ፣ ኣነ ከም ግእዚ ሰብ ኮይነ እዚ ኩሉ መስዋእቲ እንተኸፈልኩስ ትርጉም ዘይብሉ እየ ዝጎይ ዘለኹ። ምስ ኣራዊት ተተቓለስኩስ ትንሳኤ ምዉታት እንተዘየሎ ምንም ነገር የለን። ንብላዕ ንስተ ንተሓጎስ፣ ትንሳኤ ምዉታን የለን ንዝብሉ ሰባት ምላሽ ክህብ ከሎ ዝበሎ እዩ። ስለዚ ከም ግእዚ ሰብ ክብል ከሎ ኣብኣ እውን ካታ ኣንትሮፖን እያ ትብል። ከም ሰብ ግእዚ የብላን፣ ከም ሰብ እያ ትብል። ከም ሰብ ጥራይ ዝትርጎም እምበር ግእዚ ዝሕውስ ናይ ቃላት ሰንሰለት ኣይኮነን። ስለዚ እዚ እውን ከምቲ ቀዳማይ ከም ሰብ፣ ከም ተራ ሰብ፣ ከም ባህርያዊ ሰብ፣ ከም ተፈጥራዊ ሰብ ወይ ከም ነፍሳዊ ሰብ ዘስምዕ እምር እዩ ዝህብ። በዚ ኩሉ ድማ ሃዋርያ ጳውሎስ ከም ብሓድሽ ዝተወልደ ኣማኒ ከም ሰብ ጥራይ ከም ዘይኮነ፣ ኣብቲ ርእሲ እቲ ነፍሳዊ ሰብ ምህላው ተማቓሊ ኣምላኻዊ ባህሪ ከም ዝኾነ፣ ዘርኢ ኣምላኽ ኣብ ህይወቱ ዘለዎ ከም ዝኾነ ይሕብር። ስለዚ ሰብ ኣሎ፣ ተፈጥራዊ ሰብ ኣሎ፣ ነፍሳዊ ሰብ ኣሎ። ከምቲ ነፍሳዊ ሰብ ዝለበስና፣ ከምቲ ነፍሳዊ ሰብ ዘሎና ዝኾንናዮ፣ ንጎይታ ምስ ተቐበልናዮ ግና ነፍሳዊ ሰብ ጥራይ ኣይኮንናን። ገለ ኣባና ዝተሓወሰ ዝኣተወ ነገር ኣሎ። ንዕኡ ክነግረና ከሎ ሃዋርያ ጴጥሮስ ኣብ ካልኣይ ጴጥሮስ ቀዳማይ ምዕራፍ ከምዚ ይብል፣ ነስተውዕል። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብእኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ እዩ። ስለዚ ሰብ ንጎይታ ምስ ተቐበለ ተማቓሊ ኣምላኻዊ ባህሪ ይኸውን። እታ ባህሪ ትብል ፎሲስ ዝብል ናይ ግሪክ ቃል እያ። እታ ፎሲስ ትብል ካብ ካቶሊክ ዝመጻእኩም፣ ካብ ተዋህዶ ዝመጻእኩም ፋሚልያር እዩ፣ ምስኣ ፋሚልያር ኢና። ሰሚዕናያ ኣሎና ማለት እዩ። ምናልባት እቶም ካብ ወንጌላዊ ዝመጹ ይሰምዕዋ እንተኾኑ። እዚ ኣብ ካቶሊክ እንተኹም ተኸድኩም እንታይ ኢና ንኣምን እብሉ? ዳያ ፎሲስ። ተዋህዶ ከዓ እንተኸድኩም እንታይ ይብሉ? ሞኖ ፎሲስ ኢና ንኣምን ይብሉ። ናይ ካቶሊክን ናይ ተዋህዶ ንምፍልላይ ሓደ ካብቲ ዝፍልላዮ እዚ እዩ ማለት እዩ። ሞኖፎሲስ ተዋህዶ ይኣምኑ፣ ዳያፎሲስ ከዓ ካቶሊክ ይኣምኑ። እታ ፎሲስ ትብል ኣብዚኣ ሕጂ ባህሪ፣ ኣምላኻዊ ባህሪ ኢልዋ ዘሎ ትግርኛ እቲ ባህሪ ፎኪስ እዩ። እታ ፎሲስ ትብል ግን ኔቸር እያ። ብእንግሊሽ ክትትርጎም ከላ ኔቸር፣ ኔቸር ናይ ኣምላኽ እዩ ዝብል ዘሎ። ተማቐልቲ ኔቸር ናይ ኣምላኽ ባህሪ። ሕጂ ካቶሊክ ዳያፎሲስ ክብሎ ከለዉ የሱስ ክርስቶስ ክልተ ባህሪ ኣለዎ። የሱስ ክርስቶስ ኣምላኽን ሰብን እዩ። 100 ካብ 100 ኣምላኽ፣ 100 ካብ 100 ከዓ ሰብ እዩ። ስለዚ ኣምላኽነቱን ሰብነቱን ከዓ ከይሓወሰ ንክልቲኡ ማዕረ ሒዙ ዝኸይድ እዩ። ተዋህዶ ከዓ ኣሃዱ እዩ፣ ተዋሂዱ እዩ። እቲ ኣምላኻዊ ባህሪውን ስጋዊ ባህሪውን ፈላሊና ክንወስዶ ኣይንኽእልን ኢና። ኣብ ሓደ ተጸንቢሩ፣ that's why ተዋህዶ ዝብል ቃል ካብኡ እዮም ኣምፂኦም። ተዋሂዱ እዩ። ስለዚ 100 ካብ 100 ኣምላኽ፣ 100 ካብ 100 ሰብ ግና እንታይ ኮይኑ? ሚክስ ኮይኑ፣ ተሓዊሱ፣ ተዋሂዱ እዩ። ስለዚ ሓደ ባህሪ ኣለዎ ይብሉ። ካቶሊክ ከዓ ክልተ ባህሪ ኣለዎ ይብሉ። ንሕና ከዓ ክልተ ባህሪ ኣለዎ ንብል። ፍጹም ሰብ፣ ፍጹም ኣምላኽ፣ እቲ ኣምላኽ ምዃኑን ሰብ ምዃኑን ከይሓወሰ፣ ብሰብ ከም ሰብ፣ ከም ኣምላኽ ከዓ ብኣምላኽ ከዓ ከም ኣምላኽ፣ ንክልቲኡ ከይሓወሰ፣ ከም ሰብ ምስ ሰብ ኮይኑ ናይ ሰብ ነገር ዝፈልጥ፣ ከም ኣምላኽ ከዓ ምስ ኣምላኽ ኮይኑ ናይ ኣምላኽ ዝፈልጥ፣ ንሰብን ንኣምላኽን ከራኽብ ዝኸኣለ፣ ኣብ መንጎ ኣምላኽን ኣብ መንጎ ሰብን ኮይኑ ከዓ ብናይ ሰብ ነገር ተረዲኡ፣ ብናይ ኣምላኽ ነገር ተረዲኡ፣ ንሰብ ምስ ኣምላኽ ዝዓረቐ ወዲ ኣምላኽ የሱስ ክርስቶስ እዩ ኢልና ከዓ ንሕና ከዓ ንኣምን ማለት እዩ። ኣምላኽ ይመስገን። ስለዚ ክርስትያን ምስ ኣመነ፣ ንጎይታ ምስ ተቐበለ፣ ንየሱስ ኣምላኸይን መድሕነይን ምስ በለሲ፣ ተማቓሊ እቲ ኣምላኻዊ ባህሪ እዩ ክብለና ከሎ፣ ናይ ኣምላኽ ኔቸር፣ ፎሲስ ኢልናዮ ዘለና፣ ናይ ኣምላኽ ነገር፣ ኣምላኽ ባዕሉ ኣብኡ ኮኖንያ ኮይኑ ተማቒሉ ኣብ ውሽጡ ነቲ ሰብ ኣትዩ ኣሎ። ናይ ኣምላኽ ነገር ኣብቲ ሰብ ኣትዩ ኣሎ። ስለዚ ኣምላኽ ኣባና ይነብር፣ ንሕና ኣብ ኣምላኽ ንነብር። ከምቲ ጨንፈር ኣብ ጉንዲ ዝጠብቕ፣ ጨንፈር ኣብ ጉንዲ ዘሎ፣ እቲ ጉንዲ ምስ ጨንፈር ዝጠብቕ፣ ንሕና ድማ ምስ ደሓና፣ ምስ ጎይታ ንጠብቕ። ጎይታ ኣባና ይህሉ፣ ኣብ ውሽጥና ኣምላኽ ኣሎና። ንዘይኣምን፣ ንጎይታ ንዘይተቐበለ የብሉን፣ ኣምላኽ የብሉን። ባህሪ ኣምላኽ የብሉን። ኣምላኽ ዝኾነ ነገር ኣብ ውሽጡ ዝኣተዎ የብሉን። ተማቓሊ ኣምላኻዊ ባህሪ ኣይኮነን። ንሕና ግን ተማቐልቲ ኣምላኻዊ ባህሪ ስለ ዝኾንና፣ ምስ ካልኦት ከም ሰብ እንተተቖጸርና፣ ከምኣቶም ግና ኣይኮንናን። ናይ ኣምላኽ ነገር ኣባና ኣሎ። ቀዳማይ ዮሃንስ ምዕራፍ 3 ከዓ ከነንብብ ኢና እሞ ብኣ ክንውድእ ኢና። እታ ካልኣይቲ ክንሪኣ ዝሓሰብና ኣብታ ትመጽእ ግዜ ክንሪኣ ኢና። ቀዳማይ ዮሃንስ ሳልሳይ ምዕራፍ ካብ 6 ጀሚርና ከነንብቦ። እቲ ኣብኡ ዝነብር ዘበለ ኩሉ ሓጢኣት ኣይገብርን እዩ። ኣስተውዕሉ። ነፍሲ ወከፍ ሓጢኣት ዝገብር ኣይረኣዮን ኣይፈልጦን እውን። ደቀይ፣ ሓደ እኳ ኣየስሕትኩም። ከምቲ ንሱ ጻድቕ ዝኾነ፣ እቲ ጽድቂ ዝገብር ከኣ ጻድቕ እዩ። ዲያብሎስ ካብ መጀመርታ ሓጢኣት ይገብር እዩ እሞ፣ ሓጢኣት ዝገብር ካብ ዲያብሎስ እዩ። ወዲ ኣምላኽ ከኣ ግብሪ ዲያብሎስ ምእንቲ ከፍርስ ኢሉ እዩ ነዚ ዝተገልጸ። ጥቕሲ 9፣ ካብ ኣምላኽ እተወልደ ዘበለ ዘርኡ፣ ዘርኢ ኣምላኽ ኣብኡ ይነብር እዩ እሞ፣ ሓጢኣት ኣይገብርን እዩ። ካብ ኣምላኽ ስለ ዝተወልደ፣ ሓጢኣት ክገብር ኣይኮነሉን እዩ። እዛ ቃል እዚኣ ከተንብቡ ከለኹም መቸም ብዙሕ ተናዊጽኩም ክትኮኑ ትኽእሉ ኢኹም። እንታይ እዩ ዝብል ዘሎ? ሓጢኣት ናይ ዲያብሎስ እዩ ይብል። ኣስተውዒልኩም ኣለኹም? ሓጢኣት ዝገብር ከኣ ካብ መን እዩ? ኣቲ ሓጢኣት እሞ ትገብሩ ዲኹም ኣይትገብሩን? እንድዒ፣ እንድዒ፣ እንድዒ። ኣይንገብርን ኢና እንተልኩም ከኣ፣ ኣንብቦ ኢኹም እቲ ዮሃንስ ከኣ። ሓደ ሰብ ሓጢኣት ኣይገብርን እየ እንተኢሉ ከኣ ኢልዎ፣ ንዑ ከኣ እንታይ ኢልዎ? ሓሳዊ ኢልዎ። እታ ሓቂ እውን ኣብኡ የላን ከኣ ኢልዎ። መሊሱ ከኣ ኣብዚ ሓጢኣት ዝገብር ከኣ ካብ እንታይ ኢልዎ? ካብ እንታይ ይዛረብ ዘሎ ዮሃንስ? What is he talking about? ኢልና ክንመርምሮ ይግባኣና። ኣብዚ ግን እታ ጥቕሲ 9፣ እቲ ካብ ኣምላኽ ዝተወልደ ዘበለ ዘርኡ፣ እታ ዘርኢ ትብል ርእይዋ ኢኹም። መርምርዋ እዩ። ዘርኢ ናይ ኣምላኽ፣ እታ ዘርኢ ናይ ኣምላኽ ሲ ኣብቲ ካብ ኣምላኽ ዝተወልደ ዘበለ ኣላ። ዘርኢ ኣምላኽ ኣባይ ኣሎ። ዘርኢ ኣምላኽ ኣባኻ ኣሎ። ናይ ኣምላኽ ነገር ኣሎ ባኻ። ባህሪ ኢልዎ፣ ኣብዚ ኸዓ ዘርኢ ኢልዎ። ኣብ ካልእ ቦታ ምስ ከድና ኸዓ መንፈስ ቅዱስ ኢልዎ። ተማቐልቲ ኣምላኻዊ ባህሪ ኢኹም። ናይ ኣምላኽ ባህሪ ኣባኻትኩም ኣሎ። ጎይታ ምስ ተቐበልኩም፣ ምስ ተወለድኩም ካብ ኣምላኽ፣ ዘርኢ ኣምላኽ ኣባኻትኩም ኣሎ። ናይ ኣምላኽ ነገር ኣባኻትኩም ኣሎ። ከምቲ ቀደም ዝነበርኩሞ ከምኡ ክትኮኑ ኣይትኽእሉን ኢኹም። ዘርኢ ኣምላኽ ኣባኻትኩም እንተ ደኣ ሃልዩ፣ እቲ ጻድቕ ኣባኻትኩም እንተ ደኣ ሃልዩ፣ ጽድቂ ዝገብርን ብጽድቂ ዝመላለስን ካብ ኣምላኽ እዩ ኢሉ ኣሎ። እቲ ኣብ ውሽጥና ዘሎ ዘርኢ ኣምላኽ ካብ ካልኦት ከም ሰብ፣ ከም ተራ ሰብ፣ ከም ነፍሳዊ ሰብ፣ ከም ስጋዊ ሰብ፣ ከምቲ ዘይደሓነ ሰብ ክንከውን ኣይንኽእልን ኢና። It's impossible። ከምኡ ክትከውን ኣይትኽእልን ኢኻ። ዝደሓንካ ሰብ ኢኻ። ዘርኢ ኣምላኽ ኣባኻ ኣሎ። ባህሪ ኣምላኽ ኣባኻ ኣሎ። መንፈስ ቅዱስ ኣባኻ ኣሎ፣ ሓዲሩ ኣሎ ኣባኻ። ከምቲ ናይ ቀደም ክትከውን ኣይትኽእልን ኢኻ። ስለዚ እቲ ኣባኻ ዝሓደረ መንፈስ ሓጢኣት ክገብር ኣይክእልን እዩ። እቲ እተወልደ ውሽጥኻ ዘሎ መንፈስ ሓጢኣት ክገብር ከኣ ኣይኮነሉን እዩ። ስለዚ ዘርኢ ኣምላኽ ከም ዘሎና፣ ካብ ኣምላኽ ከም ዝኾንና፣ ካብ ኣምላኽ ከም ተወለድና ክንፈልጥ ይግብኣና እዩ። እቲ ካብ ኣምላኽ ዝተወልደ ናይ ኣምላኽ ዝኾነ ድማ በታ ዝደሓነላ ጎይታ ዝተቐበለላ መዓልቲ እቲ ኣረጊት ሰብ፣ እቲ ብትንቢት ስሕተት ዝጠፍእ ኣረጊት ሰብ፣ ንሱ ተቐንጢጡ ካብኡ ተሰቕለ ስለ ዝኾነ፣ ብናይ ኣረጊት ሰብ ኣመላልሳ ክመላለስ ኣይክእልን እዩ። ብናይ ኣረጊት ሰብ ኣካይዳ ክኸይድ ኣይክእልን እዩ። ዘርኢ ኣምላኽ ከም ዘይብሉ ሰብ ኮይኑ ክመላለስ ኣይክእልን እዩ። ባህሪ ኣምላኽ ከም ዘይተቐበለ ኮይኑ ክመላለስ ኣይክእልን እዩ። ስለዚ ናይ ሃዋርያ ጳውሎስ ጻዕሪ፣ ንስኻትኩም ብጽድቅን ብቕድስናን ብሓቅን ብመልክዕ ኣምላኽ እተፈጥረ ሓድሽ ሰብ ለቢስኩም ስለ ዘለኹም፣ መገድኹም፣ ኣካይዳኹም፣ ምምልላስኩም፣ ምእታውኩም፣ ምውጻእኩም፣ ብኹሉ ነገራትኩም ክትረኣዩ ከለኹምሲ፣ ነዚ ነገር ዝተቐበልኩምዎ ዝበቅዕ ናብራ፣ ንዕኡ ዘንጸባርቕ ናብራ ንበሩ። ኣምላኽ ከም ዘለዎም ሰባት ንበሩ። መንፈስ ቅዱስ ከም ዝሓደሮም ሰባት ንበሩ። ቋንቋኹም መንፈስ ቅዱስ ከም ዘለዎም ሰባት ይኹን። ኣተሓሳስባኹም መንፈስ ቅዱስ ከም ዘለዎም ሰባት ይኹን። ግብርኹም መንፈስ ቅዱስ ከም ዘለዎም ሰባት ይኹን። ኣካይዳኹም ኩሉ መንፈስ ቅዱስ ከም ዘለዎም ሰባት፣ ነታ ትመጽእ ዘላ መንግስቲ ክወርሱ ዝጸባበዩ ዘለዉ፣ ንኽብሪ ክርስቶስ ክግለጽ ዝጸባበዩ ዘለዉ ሰባት ከም ዝኾንኩም ኮይንኩም ንበሩ። ዘታልል ኣሎ፣ ዘዐሹ ኣሎ፣ ዝሓባብል ኣሎ። ሓባቢሉ ዝኣስር ነገር ኣብዛ ምድሪ እዚኣ ኣሎ። ዓለም ከይተዐሽወኩም፣ ስጋ ከይዐሽወኩም፣ ሰይጣን ከይዐሽወኩም ንቕሑ፣ ተበራበሩ። ካብ ድቃስ እንበራበረሉ ግዜ ከም ዝበጽሐ ፍለጡ። ነቲ ዘመን ኣለልይዎ። ከም ብሓድሽ ከም ተወልዱ ከም ኣመንቲ ንመላለስ። ንቓል ኣምላኽ ዝጥዕም፣ ነቲ ዝሰማዕናዮ ዝሰምር ህይወት ይሃልወና። እግዚኣብሔር ንዕኡ ክንነብር ክንከይድ ከለና፣ ከምቲ ፍቓዱ ክንከይድ ከለና፣ ናቱ ክብሪ ኣብ ህይወትና እናተገልጸ፣ እናተገልጸ፣ እናተገልጸ እዩ ዝኸይድ። ኣብ ምድሪ እንታይ ከይተርፈኩም፣ እንታይ ከይተርፈና። ኣነ ለንቅነ ዘንብቦ ዘለኹ ዝገርመኩም መክብብ እዩ። መክብብ ከኣ ክጅምር ከሎ እንታይ ኢሉ እዩ ዝጅምር? ናይ ከንቱ ከንቱነት፣ ከንቱ ከንቱ፣ ክንቱቱ ዝበለ ከንቱታት፣ ከንቱቱ ቡይ ጀሚሩ፣ ቡይ ዝብል፣ ኣብ መወዳእታ ከኣ ብኸንቱ ጀሚሩ፣ ብኸንቱ እዩ ዝብል። ናይ ምድሪ ነገር ኩሉ ከንቱ። ሃብቲ ከንቱ እዩ፣ ክብረት ከንቱ እዩ፣ ጥዕና እንተኾነ ኩሉ ንተወሰነ ግዜ ጥራይ ኩሉ ከንቱ እዩ። ከንቱ ዘይኮነ ነገር እግዚኣብሔር ጸዊዕና ኣሎ። ከንቱ ዘይኮነ ነገር ሂቡና ኣሎ። ክቡር ዝኾነ ነገር ሂቡካ ኣሎ። ዝበለጸ ነገር ሂቡካ ኣሎ። ዝዓበየ ነገር ሂቡካ ኣሎ። ኣብ ምድሪ ክትጠሚ፣ ኣብ ምድሪ ክትዋረድ ኣይሓድገካን እዩ። ዘድልየካ ትደልዮ ዘይኮነ፣ ዘድልየካ ዘበለስ ብእዋኑ ኩሉ እግዚኣብሔር ይህበካ እዩ። ኩሉ። ኩሉ በሉ። ዘድልየኒ ዘበለ ካብ እግዚኣብሔር እረኽቦ እየ። ዝደልዮ ግና ኣይኮነን። ንሱ ዘድልየኒ ይህበኒ እዩ። ኣብዚ ምድሪ እዚ ክጎድለኩም፣ እዚ እንተኾነ፣ እዚ እንተኾነ፣ ከምዚ እንተኾነ፣ ከምዚ እንተደየበ፣ ከምዚ እንተወረደ፣ ከምዚ እንተመጸ ኣይትበሉ። ኣምላኽ ይፈልጥ እዩ። ሓንትስ ንወንጌል ኣምላኽ ዝበቅዕ ናብራ ጥራይ ንበሩ። ነቲ ዝኾንኩሞ ኣብ ህይወትኩም ዝኾነ ነገር ዝበቅዕ ናብራ ንበሩ። ንናይ ሰማይ ነገር ዝበቅዕ ናብራ ንበሩ። ንመንግስቲ ኣምላኽ ዝበቅዕ ናብራ ንበሩ። ነታ ኪንግደም ናይ ኣምላኽ ዝበቅዕ ናብራ ንበሩ። እግዚኣብሔር ከኣ ብኹሉ ክባርኸኩም እዩ። መጀመርያ መንግስቲ ኣምላኽን ጽድቅን ድለዩ፣ ድሕሪኡ ኩሉ ክውሰኸልኩም። ቃል እግዚኣብሔር እዩ። እግዚኣብሔር ይባርኽኩም። ካብ ዘለናዮ ሓፍ ኢልና ንጎይታ ነመስግኖ። ኣምላኽ እኮ